ሰላም ሰላም ተኸታተልቲ ቻነልና፣ ቻነል መዳ ኣለም። እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ፣ መስሐቕትን መሕዘንትን ፍጻመታት ብሰሓባይ መንገዲ እነቕርበሉ ቻነልና እዩ። ትሕዝቶታትና ብቐጻል ንኸበጽሑኹም ሳብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ኲናት ክበሃል ከሎ ብሰንኪ ፖለቲካ፣ ሃብቲ ወይ ስልጣን ዝለዓል ይመስለና። ግን ሓደ ተራ ከልቢ ንኽልተ ሃገራት ናብ ብርቱዕ ኲናት ከም ዘእተወን ትፈልጡ ዶ? ሎሚ ብዛዕባ እቲ ብ1925 ኣብ መንጎ ግሪክን ቡልጋርያን ዘጋጠመ ናይ ከልቢ ኲናት ክንነግረኩም ኢና። ኣብቲ ግዜ እቲ ኣብ መንጎ ግሪክን ቡልጋርያን ዘሎ ዶብ ኣዝዩ ዝተወጠረ ነበረ። ሓደ መዓልቲ ሓደ ግሪካዊ ወታደር ሓላዊ እቲ ዘፍቅሮ ከልቢ ዶብ ሰጊሩ ናብ መሬት ቡልጋርያ ምስ ኣተወ ንዕኡ ክሕዝ ኢሉ ሰዓቦ። እቲ ወታደር ብዘይ ፍቓድ ዶብ ሰገረ። እቶም ቡልጋርያውያን ሓለውቲ ዶብ ነቲ ግሪካዊ ወታደር ምስ ረኣይዎ ወራሪ እዩ ብምባል ተኮሱሉ። እቲ ወታደር ብኡ ንብኡ ሞተ። እዚ ፍጻመ እዚ ንመንግስቲ ግሪክ ኣዝዩ ኣቖጥዖ። ግሪክ ድማ ቡልጋርያ ይቅርታ ክትሓትት፣ ካሕሳ ክትከፍልን ኣለዋ በለት። ቡልጋርያ ነቲ ሕቶ ምስ ነጸገቶ፣ ግሪክ ሰራዊት ኣኪባ ናብ ከተማ ፔትሪች ወረረት። እቲ ውግእ ተጀመረ። ኣሽሓት ወታደራት ተዋግኡ። 50 ዝኾኑ ሰባት ድማ ህይወቶም ሰኣኑ። እቲ ኲናት ብሰንኪ ሓደ ከልቢ ዝተዓለ ዓቢ ዓለም ለኻዊ ጸገም ኮነ። ኣብ መወዳእታ ማሕበራት ሃገራት፣ ሊግ ኦፍ ኔሽን፣ ኢዱ ብምእታው ነቲ ኲናት ኣቋረጾ። ግሪክ ድማ ንቡልጋርያ ካሕሳ ክትከፍል ተገደደት። እቲ ናይ ከልቢ ኲናት ኣብ ታሪኽ ዓለም ከም ሓደ ካብቶም ዘገርሙን ዘይንቡራትን ኲናት ተመዝጊቡ ይርከብ። ናይ ሎማዓንቲ ትሕዝቶና እዚ ዝተኸታተልኩሞ ይመስል ነይሩ። ትሕዝቶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት ምጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና፣ ቻነል መዳ ኣለም። ሰላም።